ومنفشاتك نقيدينا ناتك ومنفشاتك دربكي سريرو ومنفشاتك في غدك فريرو ومنفشاتك شخشتا وتلا ومنفشاتك أرواحنا الله ومنفشاتك هل داخل سلام እግዚአብሔር ምስኩልሃትኩም ይሁን استوارخ استقدس سنبت كريستيان يقبرلنا وقت براغليطوسنا نركب كاب تمكرو براغليطوس انتي نمهر حد ودي رخوب ودي هبتام مززام رغا تمرتو ناي سبورت مكينا كاببوهم هيا بيتصبنيرو تخونغن ابو صويعو ازيو خمزفتوان بو حبون مخانون بمقلاص حادث تتغلل هيا بهبوا نتهيا مسكفتو بقربس تتغلل قدس مصحف ابقبروها شموس تصحف هيبوا اتمنسي نزي مسرعي بحركان نتس تتغلل قدس مصحف زحزب باكو اب طريقيزا بو قديفو وصه نبوها همزيلو مزغول هابتها مزغول تحستخاسي إذا قدس مصحف طرح تهبني له حديقوا وخاخيدو بدحريو بزعبازي فتصيمو ما يتزراربون بزي كاتي أبو إنا غربا خزاربون زدالي زنبرا جيزياتسي فتصيمو ما يتقراربون دحر عامتقن اتمنسي موتوبو زرد تاوعيتنا تليفون تقبيلو أبوها كله هابتو حديق له حلفه نبرت ابو خفتس مش جمرجن تازا حدغا تقلال هي باكو ابتابو تازا حدغا اب اصني حتى نتقدس مصحف كابت باكو اوصي وسلو نتقدس مصحف ابتابوتا ابو ملكز جبرلا مسكفته نتنبو اسميروز قدفلن ناي قدس مصحف تقصي وانجيل ماتيوس معرف 7 فقره 11 كم زبل انببه مباركس نسخاتكم اكوا خفات كلهم ندقهم سناي مهاب كفلتكم اتياب سماي زلو ابهم قدا نزلممنو كندي ابزي حسناي نجر زيهبهم نزلنم بخلخا مفتاحك وشت تقدس مصحف ودقه شموس تصحفو نايتا نعامتا زتصبيا ناي سبورت مكينا مفتاح ودقه ابتي تنطلطالي ابتتاغ ابطقا علات ممرقتو استصحفه صحف كاخم زبل نيرو بملئات زتخفله زفتوكان زفكركان ابوها زبل نيرو እግዚአብሔር አምላክ ነዕዳና بملئات كفيل وي حطياتنا دمسسلناي ሙሉእ ፍቅሪ ሂቡናይ እግዚአብሔር አምላክ ዝህበና ህያብ አብውሽጡ አምስጢሩ መስአተናይና እንፈልጣ አውስጢር እቲ ምስጢር እግዚአብሔር ዝሃበና መስአተናይና እንፈልጣ ጰራቅሊጦስ እግዚአብሔር አምላክ ድሕሪ ሕማማቱን ሞቱን ትንሳኤውን መድሓይና ዝሃበና ዓቢ ህያብ መንፈስ ቅዱስ እዩ ድሕሪ ፋሲካው ምስጢር ዝሃበና ህያብ እዩ ኣብ ታሪኽ ጰራቅሊጦስ እቲ ዝወፀ ዝተረኽበ እንታይ እዩ ውህደት እዩ ህዝብታት ሓደ ቋንቋ ክዛረቡ ይጀመሩን ተኾነ ኩለንተን ዝተፈላለያ ቋንቋታት ሓደ ታሪኽ ሓደ መልእኽቲ ወንጌል ክዛረባ ጀሚራን ታሪኽ ዕቤት እግዚአብሔር አምላክ ክዛረቡ ጀሚሮም ኣብ ባቢሎን ምስ እግዚአብሔር እዮም ተወዳዲሮም ኣብ መዓልቲ ጰራቅሊጦስ ግን ነፍስ ወከፍ በቋንቋም ንሓደ መልእኽቲ እግዚአብሔር አምላክ በሓደ ከመስግኑ ሓቢሮም ህዝብ እግዚአብሔር ነትናይ መጀመርያ አቃውሙ ኣብ እምባሲና እዩ ጀሚርዎ ረኺብዎ ንዓበየን እናሰፍሐን ብምምጻካ ወሰን ደረዝ ዘይብሉ ዶብ ዘይውስኖና ኾነ መጺው እዛ ሓድሽ ህዝብ እግዚአብሔር ማለት ቤተ ክርስቲያን ብኩሉ ህዝቢ ዝምራሕ ወሰን ደረት ውስንነት ዓሌት ዘይብሉ ቤተ ክርስቲያንና ካብ መጀመርያ እዚ ዓሚቕ ሰረት ዘለዋ መንነታ እዩ
ትንሣኤ መፈጸምቱ ከም ሓደ ብርቱዕ ሕቦብላ ንፋስ ካብ ሰማይ ብድምፂ ብምምፃእ ፍጻሜ ረኸበ። እቲ ድምፂ ካልኦት ተጠርኒፎም እንታይ ይኸውን ከም ዘሎ ከም ዝከታተሉ ምኽንያት ኮነ። ነቲ ድምፂ ተኸቲሉ ብመልክዕ መልሓስ ሓዊ ንረክብ። እቲ ብመልክዕ ልሳን ዝመጽ ሓዊ ኣብ ነፍሲ ወከፎም ዓለበ ኣተወ። ተማኡ ተጋቢኦም ዝነበሩ ከዓ መንፈስ ቅዱስ መልኦም። እቲ ድምፂ ከም ንፋስ እቲ ሓዊ ብመልክዕ ልሳን ነቲ ዝነበርዎ መልኦም። ሓይሊ እግዚኣብሔር ኣምላኽ ብመልክዕ ንፋስን ሓውን ኣብ ልቢ ወዲ ሰብን ሕብረት ክርስትናን ወረደ ኣተወ። ኣብ መዓልቲ ጰራቅሊጦስ መንፈስ ቅዱስ እግዚኣብሔር ኣባና ምሳና ኣብ ልቢ ወዲ ሰብ ክነብር ይመጽእ። ድምፂ እስትንፋስ እግዚኣብሔር ንነፍሲ ወከፍ ሐዋርያ መልኦ እዩ ዝብለና። ሓደ ነገር ከዓ ተለዊጡ ድምፂ እቲ ንፋስ መደረ ዘረባ ሐዋርያት ኮይኑ መደረኦም ፍልይ ዝበለ ኮይኑ ንኹሉ ቋንቋ ዓለም ዝርድኡን ዝዛረቡን ኮይኖም ናይ ግንበ ባቢሎን ኃጢአት ተደርሚሱ ተሓዲሱ መንፈስ እግዚኣብሔር ንእስትንፋስ ቋንቋ ወዲ ሰብ መሊእዎ ኣጽሪይዎ ከምቲ ዝነበረ ገይሩ የጽርዮ ይልውጦ። ኣብ ክንዲ ዕንቅፋት ዝኸውን ተሰካሚ ቃል ብዛዕባ እግዚኣብሔር ገበሮ። ቤተ ክርስቲያንና ተሰካሚት ቃሉ ኮይና እግዚኣብሔር ኣብ መንጎ ህዝቡ በዚ መልክዕ ይዝነብር። ከም ብሓድሽ ተሓዲሶም ጸወርቲ ቃሉ ኮይኖም ከዓ ይተኣሳሰሩ። ሰብኣዊ ቋንቋ ኣብ መንጎ መጣመሪ ናይ ሓድነት ምልክት ይኸውን። ኣብ ሰብኣዊ ቋንቋ መንፈስ እግዚኣብሔር ዝነብረሉ ኮይኑ ኩሉ ሕብረት ግን ንቃሉ ብምስማዕን ምንባርን ክውን ይኸውን። ንቃሉ ክሰምዕ ግዜ ዘይብሉ ክድሕን ግዜ ዘይብሉ እዩ። ንቃሉ ዘይፈልጥ ንክርስቶስ ኣይፈልጦን ይብል ቅዱስ ኣምብሮዚዩስ። ንቃል እግዚኣብሔር እፈልጦ እየ ዝብል ሕልና ኣብ ውሽጥና ክልዓል ከሎ ኣዝዩ ኣጸጋሚ እዩ። ንቃል እግዚኣብሔር ይፈልጦ እየ ዝብል እንተልዩ ክፈርሕ እዩ ዘለዎ። ንቃል እግዚኣብሔር ዝፈልጦ ወላ ሓደ የልቦን። ንቃል እግዚኣብሔር ክፈልጦ ዝጽዕር ክህሉ ይኽእል እዩ። ንቃል እግዚኣብሔር ጠቕሊለ እፈልጦ እየ ዝብል ግን ካባና ከምኡ እንተልዩ ሓሳዊ እዩ። ንቃል እግዚኣብሔር እንፈልጦ ምስ ሓለፍና ጥራሕ ኢና። ቃል እግዚኣብሔር እናነበርካ እትነብሮ እዩ። ንቃል እግዚኣብሔር እናነበርካ ኢኻ ትፈልጦ፣ እናነበርካ እትመሃሮ፣ ተማሂርካ እትርድኦ ይኮነን። እትነብሮ ህይወት እዩ። ቃል እግዚኣብሔር ዝንበር ህይወት እዩ። ዝምቕራሕ ህይወት እዩ። ብፍቕሪ ዝቀባበል ህይወት እዩ። እቲ ሐዋርያትን ህዝብን ዝሰምዕዎ ሓደ ድምፂ እቲ ናይ መወዳእታ ሓያል ድምፂ እግዚኣብሔር ይኸውን። ምስ ዓለበ ኣባና ምስ ወረደ ዘጽምም ኣይኮነን፣ ዝፈላሊ ይኮነን፣ ኣእዛንና ዘጽምም ድምፂ ይኮነን። ድምፂ እግዚኣብሔር ምስ ዓለበ ኣባና ምስ ሓደረ መደረ ዘረባ ወዲ ሰብ ኮይኑ ይመጽእ እሞ ኩሉ ይሰምዖን ይርድኦን። እቲ ንበይኑ ኣብ እምባታት ገሊላን ኣብ መጋባእያታት ቤተ መቕደስ ዘቃልሕ ዝነበረ ድምፂ መድሓኒና ጎይታና ኢየሱስ ክርስቶስ ሕጂ ብድምፅናን ቃላትናን ይርከብ። ቃል እግዚአብሔር መጽኡ ኣባና ይነብር። ንሕና ከዓ ልኡኻት ክንከውን ተለወጥና። እግዚአብሔር ኣብ ቋንቋ ወዲ ሰብን ኣብ መዓልታዊ መደረራን ይነብር። ኣብ ነፍሲ ወከፍ ባህሊ ኣብ ነፍሲ ወከፍ መንነት ይነብር። ነዚ መንነት እዚ ብምክብባር ብምትሕልላይ ክንገብሮ ከለና እግዚአብሔር ኣብ ነፍሲ ወከፍ መንነት ከም ዘሎ ዘረድአና እሞ ነዚ ተረዲእና ብሕያው መንፈስ ቅዱስ ክንነብር እግዚአብሔር ኣምላኽ ይሓግዘና። ዝተባረኸ ዝተቀደሰ ሰንበት ክርስቲያን ይግበረልና። አሜን።